ወለድ ዛንታ ወዲ ረዛ። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እንታይ ይብለካ ነይሩ? ኩሉ ግዜ ንሳ ክትመጽእ ከላ፣ ኣታ ኩራራ ዓርከይ፣ እዚኣስ ኣብ ዓራት ኮፍ ኣቢልካ ተሐጽና እምበር፣ እዚኣ ዶ ትምህረካ እያ እናበለ ብፍቕራ ጣዕ ኢሉ ይርብሻ ስለ ዝነበረ፣ ንሳ እውን ገጢማቶ ናብ ክላስ ክትኣቱ ከላ ኩሉ ግዜ ትሰጎ ነይራ። ክላእ፣ ኣታ ኩራራ ዓርከይ፣ ንስኻ ደኣ እሞ ማራ እንዲኻ ኣብዚሕካዮ እሞ። ግደፎ ንሱ ወዲ ረዛን ዓርከይ፣ ኣብ ሑርማ ምብዛሕ ዝብልዎ የለን። ኣነ ዕድል ተዝረክብ ነይረ፣ ከምቲ ሙላይ እስማዒል ኢብን ሻሪፍ ዝተባህለ ንጉስ ሞሮኮ፣ 525 ኣወዳትን 343 ኣዋልድን ደቂ ዝወለደ፣ ከምኡ ኣማኢት ቆልዑ ምወለድኩ ነይረ። ናይ መዓስ ንጉስ እዩ ሙላይከ? ሓተተ ወዲ ረዛን። ካብ 1672 ክሳብ 1727 ዓመተ ምህረት ንጉስ ሞሮኮ እዩ ነይሩ። ኣርባዕተ ወግዓውያን ኣንስትን ቁጽረን ብልክዕ ዘይተፈልጠ ውሽማታትን ከኣ ነይረኖ። ሰብኣይ ማለት ከምዚ እዩ ወዲ ረዛን ዓርከይ። ሓደ ወረዳ ምሉእ እኮ እዩ ወሊዱ ማለት እዩ። ኣየ ኩራራ ዓርከይ። እዚኣ ኸ ደኣ መን ነገረካ ወደይ? መቸም ምስ ኣንስቲ ዝመሓዞ ሰብኣይ ማራ እዩ ዘገድሰካ ምሽ? በለ ወዲ ረዛን። ልብ ወለድ ዛንታ ወዲ ረዛን መበል 113 ክፋል። ኣታ ወዲ ረዛን ዓርከይ፣ እዞም ኣብዚ ግንባር ጊንዳዕ ዝረባረቡ ዘለዉ ሻዕብያ ደኣ ብወገን ዓሰብ መጥቃዕቶም ብምቕጻል፣ ኣብ መንጎ ባጽዕን ዓሰብን ዘለዋ ደሴታት ኣጥቂዖም ተቖጻጺሮመን ይበሃል ኣሎ። ብኡ ኣቢሎም እውን ናብ ዓሰብ ገጾም ይቕጽሉ ኣለዉ። በሎ ኩራራ ንወዲ ረዛን ኣብ እዝኑ ሕሹኽ ኢሉ ኣብ ጉዕዞኦም ከባቢኡ እናተቖጻጸረ። እንታይ ትብል ወደይ? ብኡ ኸኣ ጀሚሮም? ኦ፣ ደርግ ብኹላ እያ ጸቢባቶ ዘላ። ክርጥ ትበሎ፣ ቅርጫፍ። በለ ወዲ ረዛን እውን ኣእዳዉ ጸግ ኣቢሉ። ኣብ ኤርትራ ጥራይ ኣይኮነን እኮ ጸቢብዎ ዘሎ። ኣብ ኢትዮጵያ ኸኣ ወያነን ኦሮሞን እውን ልቡ እዮም ዘጥፍእሉ ዘለዉ። ጽቡቕ ገበርዎ። ሕጂ ደኣ ናጽነትና ቀሪባ እያ። ኣታ ኩራራ ዓርከይ፣ እዛ ዘመድ ኣደይ ዝበለትኒ ሓቂ እንተኾይኑስ፣ ኣቦይ ወላዲየይ እኮ ተጋዳላይ እዩ። ምስዞም ሕጂ ኣብ ኩሉ ግንባራት ምስ ሰራዊት ደርግ ዝጠማጠሙ ዘለዉ ጀጋኑ፣ ኣብ ገሊኡ ይቆሻመድ ኣሎ ማለት እኮ እዩ። በሎ ወዲ ረዛን ንኹራራ። ሓቆ፣ ንምንታይ ሓቂ ዘይከውን ወዲ ረዛን ዓርከይ? ወዲ ጅግና ተጋዳላይ ተዘይትኸውን ደኣ ንምንታይ ከምኡ ኢለናኻ እሞ? እንድዒ፣ ኣነስ ተጠራጢረ። ኣይትጠራጠር ወዲ ረዛን ዓርከይ። ጥራይ ብህይወቱ እዩ ተወለየ ኢልካ ጸሊ። እዚኣስ ናይ ኣምላኽ ጉዳይ እያ ኩራራ ዓርከይ። ኣምላኽ ሓንሳእ ጥራይ መንነት ወለደይ ክፈልጥ ዕድል እንተሂቡኒ ደኣ ተወዲኡ ኩራራ ዓርከይ። ብድሕሪኡ ወለዲ ንዓይ ኣየድልዩንን እዮም። ባእታ ኺደ በል። ኣነ ኣብዛ ወወክማ ምስ ወዲ ያሲን 1 ሰዓት ቦክስ ተማሂረ ክመጽእ እየ። ዝመጽእ ዘሎ ሰሙን እኮ ውድድር ኣለኒ። በሎ ወዲ ረዛን ኣብ ከባቢ ጃልያ ምስ በጽሑ። ኮይሶም ኪድ ወዲ ረዛን ዓርከይ። ኣነ ኸኣ ኣብዚ ቤት ጽሕፈትና ምስ ማማ ብርኽቲ እናዓለልኩ ክጸንሓካ እየ። ምስ ወዳእኻ ናብኡ ምጻእ። ኢልዎ ኩራራ ናብ እንዳ በጠበጥ ከደ። ኣታ ኣምላኽ፣ ድሕሪ ናጽነትሲ ብሓቂ ካብ ኣቦ ዘይብሉ መኸት ማለት ዘኽታም ናብ ወዲ ጅግና ተጋዳላይ ክቕየር እዩ ታሪኸይ ማለት ድዩ? እምባእ ኢሉ እናሓሰበ ወዲ ረዛን እውን ናብ ዕዳጋ ሓሙስ ገጹ መገዱ ኣቕንዐ። እዛ ዘመድ ኣደይ ኣቦኻ ተጋዳላይ ኢላ ነጊራትኒ ምስ በልኮም ግን ማማ ብርኽትን ኩራራ ዓርከይን ብዙሕ ናይ ሓጎስ ምልክት ኣየርኣዩን። ከምዚ ኣነ ዝጠራጠሮ ዘለኹ ንሳቶም እውን ተጠራጢሮም ኣለዉ ማለት እኮ እዩ። ሓቃቶም እዮም፣ ኣይእመን እዩ። ኣነስ ወዲ ተጋዳላይ ዘይከውን ሕልሚ፣ ወዲ ጋይም፣ ማቴዎስ ጋይም እምባእ ብምባል ወዲ ረዛን ክሓስብ ዝም በለ። ከይተፈለጦ ኣብ ወወክማ ማለት ወንዶች ወጣቶች ክለብ ማህበር ስለ ዝበጽሐ ኸኣ ማቴዎስ ዝብል ድምፂ ሓንቲ ጓል ኣንስተይቲ ካብ ሓሳቡ ኣበራበሮ። በቲ ህዝባዊ ግንባር ሓርነት ኤርትራ ብ16 ለካቲት 1990 ዓመተ ምህረት ወደብ ባጽዕ ንረድኤት ክፉት ምዃኑ ዘውፅኦ መግለጺ መሰረት ብዕለት 8 ጥሪ 1991 ዓመተ ምህረት ሓንቲ ፋርስ ወዝ ዝተባህለት 100,000 ኩንታል ስርናይ ዝጸዓነት መርከብ ብስምምዕ ስርዓት ደርግን ውድብ ህዝባዊ ግንባርን ናብ ወደብ ባጽዕ ኣትያ ስለ ዝነበረት ህዝቢ ኤርትራን ትግራይን ረድኤት ንኽበጽሖ ኣብ ትጽቢት ነበረ። ኣስመራ ኣብቲ እዋን ጎረርኣ ዝኾነት ወደብ ምጽዋዕ ስለ ዝተዓጽወት ብኹሉ ዓይነት ሕጽረታት ተዋጢራ ትልኽ ትብል ኣብ ዝነበረትሉ ግዜ ኸኣ ሓደ ካብቶም ኣብቲ እዋን ኣብ ኣስመራ ዝቕመጡ ዝነበሩ ሃብታማት ኤርትራውያን ዝኾነ ወናኒ መዐደሊ ነዳዲ ሸል ዕቑበ ሃይለ 50,000 ብር ሓገዝ ከም ዘበርከተ ብራድዮ ኣስመራ ተገልጸ። ኣቐዲሙ እውን ኣቶ ዕቑበ ሃይለ ኣብ ወርሒ መጋቢት 1962 ዓመተ ምህረት ኣብ ከተማ ኣስመራ ማይ ብምስኣኑ ህዝቢ ብማይ ጽምኢ ክመውት ምስ ደለየ 4,700 ቅርሺ ብምውጻእ ካብ ርሑቕ ማይ ብቦጣታ ኣምጺኡ ንህዝቢ ኣስመራ ብናጻ ብምዕዳል ሽግር ብዙሓት ነበርቲ ከተማ ኣስመራ ብመጠኑ ከም ዘቃለለ ይፍለጥ። ማእከላይ ሽማግለ ህዝባዊ ግንባር ሓርነት ኤርትራ ካብ ዕለት 5 ክሳብ 9 ለካቲት 1991 ዓመተ ምህረት ኣብ ከተማ ኣፍዓበት ምዱብ ኣኼብኡ ብምክያድ ንቕልጣፈ መላእ ሓርነት ኤርትራን ዝቕጽል መደባትን ኣመልኪቱ ንኣርባዕተ መዓልታት ዘተየ። ኣብ ካልኣይ ደረጃ ተሰሪዑ ዝነበረ ኣጀንዳ ድማ ድሕሪ ሓርነት ብዛዕባ ዝህሉ መንግስትን ምሕደርኡን ነበረ። ድሕሪ ናጽነት ንቕልጡፍ ዳግመ ሕውየትን ህንጸትን ጽፉፍን ፍትሓውን ከምኡ እውን ስሉጥ ስርዓተ ምሕደራ ከም ዘድሊ ብምሉእ ድምፂ ተሰማምዐ። ነቲ ቀዳማይ ዕላማ ማለት ንናጽነት መላእ ኤርትራ ክውን ንምግባር ከኣ ኣድላይ ዝበሎ ወተሃደራዊ ስጉምታት ንምውሳድ ኣገደስቲ ውሳነታት ኣሕለፈ። ጋይም ወልዱ እውን መውጋእቱ ተሓኪሙ ምስ ሓወየ ብቐጥታ ናብታ ብግዝያውነት ምክትሉ ዝመርሓ ዝነበረ ሓይሊ እዩ ተመሊሱ። ንሰምሃር ዓሳ ምስ ኣሃዱኣ ምስ ሰኣና ኸኣ እቲ ኣብ ሕክምና ከሎ ዝተነግሮ መስዋእታ ከይፈተወ ክኣምኖ ተገደደ። ስምዒቱ ከይፍለጥ እናተቓለሰ እውን ንሓደ ኣባል መስርዑ ጸዊዑ፣ "ዓሳ ዳ ናበይ ከይዳ? መውጋእታ ቀሊል ስለ ዝነበረስ ሽዑ ተሓኪማ ናብ ኣሃዱኣ ተመሊሳ ዶ ይበሉን?" ክብል ከምዛ መስዋእታ ዘይፈለጠ ብምምሳል ተወከሶ። "ኣብ ሕክምና ከለኻ ክነግሩኻ ስለ ዘይደለዩ ይነገሩኻ ንኾኑ እምበር" ምስ በሎ እቲ ዝጸውዖ ወዲ ኣሃዱኡ ኸኣ፣ "ዋዕ! በጃኻ ተሰዊኣ ጥራይ ከይትብለኒ" በሎ ነቲ ብጻዩ ዘረብኡ ከይወድአ ኣብ መንጎ ኮሊፉ። እወ፣ ዓሳ ብጅግንነት ሓሊፋ እያ ጋይም ሓወይ። ኣይ። ምስ በሎ ኸኣ ነቲ ብወረ ዝሰምዖ መስዋእቲ ዓሳ ብኣካል ስለ ዘረጋገጾ ገጹ ብጓሂ ብሓንሳብ ጸለሎ ተኸድነት። እምበኣር በጃይ ተሰዊኣ። ኣህ፣ በል ደኺመ ስለ ዘለኹስ ቁሩብ ከዕርፍ እየ። ኢልዎ ግምጥል ኢሉ ኸደ ጋይም ወልዱ። ኣብ ትሕቲ ሓንቲ ገረብ ተዓዃሊሉ ምስ ደቀሰ ኸኣ ብብኽያት ተነኽኒኹ ክትኮስ ደለየ። ኩሉ እቲ ብሓደ ዘሕለፍዎ ግዜያት ንድሕሪት ተመሊሱ ብምስትንታን ንዓሳ ኣብ ቅድሚኡ ኣምጺኡ በብሓደ ዘከሮ። ቅርጺ ኣካላታ፣ ስፍሓት ጎልኣን ግዝፊ ኣጥባታን ጥርሓ ምስ ወጸት ንምኽዋሉ ዘርኣየቶ ምንቅስቓሳታን ኣሰሓሕቓን ኩሉ ምላእ ቅጅል ስለ ዝበለቶ ኸኣ ኣስናኑ እናሓራቐመ ብጓሂ ሕምስ በለ። ወ ኣነ፣ ኣህ፣ ቅልጥፍ ኢለ እኳ ንዝምድና ኸይሓታ እሞ ሓደ ቖልዓ ሓድጊ ገዲፋ ኸይትስዋሲ ዕላላን ሓያል ፍቕራን ጥራይ ገዲፋትለይ ከይዳ። እዋይ ገድሊ ገደል፣ እዋይ! ኣምሓራስ ኣብ መሬትናን ኣብ ሃገርናን መጺኦም ፍቑራትና ይምንጥሉና ኣለዉ። ካብኣቶም ሃዲማ መጺኣስ ብኣኣቶም ከኣ ተቐቲላ። ወይ ኣነ ወዲ ወልዱ ኣነ። ኣህ! ደሓን፣ ደሓን ዓሳ ሓፍተይ። ሕነኺ ብዕጽፊ ኸይፈደኹ ይስዋእ እየ። ብምባል ጎይታ መስዋእቲ ክመስል ምስ ነብሱ ቃል ኣተወ ጋይም ወልዱ። ካብ ሕክምና ምስ ተመልሰ ብቐጥታ ሓላፍነት ወሲኾም መራሒ ጋንታ ስለ ዝገበርዎ ኸኣ ካብ ሽዑ ንንየው ርክቡ ምስቶም ጽቡቕን ሕማቕን ሓቢሮም ዘሕለፉ ደቂ ኣህድኡ በብቑሩብ እናስሓወ ኸደ። ጋይም ወልዱ ጋንትኡ መሪሑ ዕምሪ መግዛእቲ ኢትዮጵያ ንምሕጻር ምስቶም ብተጋዳላይ ቢትወደድ ኣብርሃ እናተመርሑ ናብ ዓሰብ ገጾም ዝምርሹ ዝነበሩ ኣባላት ህዝባዊ ሰራዊት ተጸንቢሩ ኣብ ኣጻምእ ደንከል ቃልሱ ቀጸለ። ብ27 ለካቲት 1991 ዓመተ ምህረት ድማ ኣብ ማርሳ ጢዖ ንዝነበረ ሰራዊት ደርግ ደምሲሶም ነቲ ቦታ ተቖጻጸርዎ። ሓይልታት ህዝባዊ ግንባር መጥቃዕትታተን ብምቕጻል ብ8 መጋቢት 1991 ዓመተ ምህረት እውን ማርሳ ዕድን እትበሃል መዓስከር ጸላኢ ተቖጻጸራ። ብ29 መጋቢት 1991 ዓመተ ምህረት እውን በዓል ጋይም ወልዱ ኣብ በርሓኖን ኣርዓኖን ዝበሃላ መዓስከራት ዓሪዱ ንዝነበረ ሰራዊት ኢትዮጵያ ደምሲሶም ነቲ ቦታ ተቖጻጸርዎ። እዚ ቐጻሊ መጥቃዕትታት እዚ ብድሕሪቲ ወከልቲ ህዝባዊ ግንባርን ስርዓት ደርግን ብዕለት 21 ለካቲት 1991 ዓመተ ምህረት ብመንጎኝነት መንግስቲ ኣሜሪካ ኣብ ዋሽንግተን ዲሲ ዘካየድዎ ፍሹል ኣኼባ እዩ ተፈጺሙ። እቲ ዘተ ሰላም ስርዓት ደርግ ንኤርትራ ርእሰ ምምሕዳር ክህባ እንተዘይኮይኑ ንኽትንጸል ግን ረፈረንደም ከካይድ ከም ዘየፍቅድ ስለ ዝሓበረ ልኡኻት ህዝባዊ ግንባር እውን ነቲ ህዝባዊ ግንባር ኣቐዲሙ ብዕለት 22 ሕዳር 1980 ዓመተ ምህረት ዘቕረቦ ናይ ረፈረንደም እማመ እንተዘይኮይኑ ካልእ ኣማራጺ ከም ዘይቅበሉ ስለ ዘፍለጡ ዘተ ሰላም ብዘይፍረ ተበቲኑ ተረፈ። እቲ ነቲ ዘተ ዝመርሖ ዝነበረ በዓል ስልጣን መንግስቲ ኣሜሪካ ዝኾነ ሓላፊ ቀርኒ ኣፍሪቃ ነበር ሚስተር ሄርማን ኮሀን ግን በዚ ተስፋ ቆሪጹ ጻዕሩ ኣየቋረጸን። እቲ ነዚ ናይ ሰላም ዘተ ብቴሌቪዥን ኢትዮጵያ ዝተኸታተለ ህዝቢ ኤርትራ ብሓፈሻ፣ ብፍላይ ድማ ህዝቢ ኣስመራ ኸኣ ተጋደልቲ ደቁ ንመንግስቲ ኢትዮጵያ ስለ ዘንበርከኹ ሓበንን ኩርዓትን ተሰምዖ። ኩራራን ወዲ ረዛንን እውን ከምኡ ብሓበንን ተሓጓስን ኣፍ ልቦም ነፍሑ። ኢታ ኹራር ዓርከይ፣ ንዓናይ እስከ በጃኻ ናብቲ እንዳ ምዉታት። ንኣብዛ ደቂ እዚኣ እኮ ካብ ዘይርእዮ ዳርጋ ወርሒ ገይረ። በሎ ወዲ ረዛን ሓደ መዓልቲ ንኹራራ። ህዋ፣ ኣታ ወዲ ረዛን ዓርከይ፣ በዚ ቋንቋ ዶ ገለ ዶ ዝብልዎ ነገር እንዲኻ ቢዚ ጌርካና ያኸ? ኣታ ረሲዐ ባ ዘይነገርኩኻኻ። እታ ዮርካቤል ደኣ ትማሊ ናብቲ እንዳ በጠበጥ መጺኣ፣ ማቴዎስ ኣበይ ኣሎ ኢላ ተሓተልካ ነይራ። በሎ ኩራራ። ህዋ፣ ኢታ ኾይና። ቅድሚ ክልተ ሰሙን ምሽ ብሓደ ሻሂ ሰቲና ነይርና። ህዋ፣ እንታይ ከም ዝኾነ ዳ እንድዒ? ኣታ ታይ እዋና ዳ ኣላ ኸ ተቐይራ? ማራ እምበር ጎቢዛ? በሎ ኩራራ እናስሓቐ። ኤ፣ ዕድመ ኣኺሉ ኸውን። ትማሊ ቆልዓ እናበልኩ ዝከናኸና ዝነበርኩ ጓልሲ፣ ሕጂ ብሓንሳብ ዓባይ ሓብተይ መሲላዎ። ብቐዳማይ ድሕሪ ክንደይ ምስ ረኣኽዋ እኮ ንዓይ እውን ገሪሙኒ እዩ። በሎ ወዲ ረዛን እውን ብቕጽበታዊ ለውጢ ዮርካቤል እናተገረመ። ህዋ፣ ዓርኪ ሒዛ ድያ? ሓተተ ኩራራ። እንድዒ፣ ኣይመስለንን። ህዋ፣ እንታይ ደኣ እሞ ከምዚ ገይሩ ብሓንሳብ ነፋፊሕዋ? ጸባሕ ሓደ ድልዱል ጎበዝ ስምዖ ከይትህሉ ወዲ ረዛን ዓርከይ። ነዘን ሓራሙ እኮ ጸባ ሰብ ቤላ እዩ ዝሰማምዐን። በሎ ኩራራ እናስሓቐ። ዋ፣ ችድ። ኣታ ታኾንካ እታ ኩራራ። ዘይከውን እባ ይዛረብ። በሎ ወዲ ረዛን እውን ፍሽኽ ኢሉ። ህዋ፣ እንታይ ኮይኑ ዘይከውን? ክገርመካ፣ ኣብቲ ገዛውትና ሓንቲ መዋእላ ድሙ ትመስል ግሪሲኒ ጓል ነይራሲ፣ ተመሪዓ ተሓጻጺና ትምለስ ኣላ። ንሳ ድያ ንሳን ኢልና ገጊናያ ኮይና። በቃ፣ ንፍሕፍሕ ኢላ መጽያ። ሰበይቲ ኣቦይ ክንፉ ጎረቤትና ምስ ረኣያ፣ እንታይ ደን ኢለና መሲልካ? እንታይ ኢለና? ረኣዩ በሉ። ካብ ጸባ ላምሲ፣ ጸባ ሰብ ንጓል ኣንስተይቲ ዝያዳ ከም ዝሰማምዓ። እዛ መንቀርቀር ትመስል ዝነበረት ቆልዓስ፣ ሕጂ ድሕሪ ሕጹነታ እንታይ መሲላ ኣላ ረኣይዋ። እዚ ዓቢ ምስክር ኢለና እብለካ። በለ ኩራራ። ኣታ ታይ፣ ኣታ እተን ሓደ ግዜ ጥራሕ ነብሰን ንኣቦይ ክንፉ ኣብ ዓራት ዝጸንሖ ሰበይቲ ድየን? ኦ ንሰን። ንሰንሲ ይገድፋን እየን እዎ። ክዳን ፍቕሪ ኢለን ጥራሕ ነብሰን ኣብ ዓራት ተጋዲመን ሰብኣየን እናተጸበያ ደኣ ከምዚ ኢልካ ምዝራብ ታይ ከሕፍረን? በሎ ወዲ ረዛን እውን እናሰሓቐ። ኩራራን ወዲ ረዛንን ኣብ እንዳ ዋጋይ ዓድዋ በጺሖም፣ "ሰላም ኣጀምዓ!" "ሰላም ኣጀምዓ!" ኢሎም ናብቲ እንዳ ሜስ ምስ ኣተዉ ኸኣ፣ ኣብዛ ደቂ እዚኣ ዝርከቦም ብዙሓት መንእስያት፣ "ብኣታ ኣለኹም ዲኹም ኣታ? ኣታ ታይ ደኣ እዚ ኩሉ ምጥፋእ? ዋ ንበሩ በሉ፣ ንበሩ! ኣታ ንበሩ በዚ! ንበሩ፣ ንበሩ!" ብምባል ብኽብሪ ተቐበልዎም። እዋዕ! ወረ ኣነስ፣ ኣታ ካብ ዓለም ጠፊኦም ናብዚ ጊንዳዕ ገጾም ዶ ኸይዶም ኮይኖም ኢለስ ክሓምየኩም እንድየ ቀንየ። በለ ሓርገጽ እውን እናስሓቐ። ዋእ! ግደፍ እባ ሓርገጽ ዓርከይ ኣይትማስየና። በሎ ኩራራ ሽዑ ናብ ገድሊ ዶ ኸይዶም ይብሎ ከም ዝነበረ ተገንዚቡ። "ሙሉ፣ ንዕሞ ድንበጃን ሜስ ኣውርድልና" በላ ወዲ ረዛን ሽዑ ነታ ኣሳሳይት ጸዊዑ። ድንበጃን ሜስ ወሪዱ ማህዋት ማለት ብርለታት ተተቐዲሑ ምስ ተዓደሎም ከኣ እናሰተዩ ዕላል ጀመሩ። እቲ ብኽልተ ማዕጎ ብርለ ሜስ ዝጽንቅቕ ኣብዛ ደቂ እዚኣ ሽዑ ብቕጽበት ተንሲኡ ንወዲ ረዛንን ንረዘነትን ድሕሪ ምምስጋን፣ "ሰበይቲ እንታይ መልክዓ? ኢዳ ተሓጺባ እንካ እዚኣ ከም ዝበሃል ህያብ መልክዕን ክብርን ደቂ ሰባት እዩ። ምጽወታ ኸኣ ካብ ንተመጽዋቲ ንመጽዋቲ ዝህቦ ዕጋበት ከም ዝዓቢ ፍለጡ። በቃ ግን ስሱዕ እዩ። ስለዚ ድማ እዩ ስሱዕ ክበልዕ ይሕነቕ፣ ሓሳዊ ክዛረብ ይስርነቕ ዝተባህለ። ኣብዛ ደቂቕ እዚኣ ማእምራት ማለት መምህራን ኲናት ሓደ ግንባር ንምፍራስ ይሕንጽጹ ኣለዉ። ልቐቕ ዘይምድርኻ፣ ውረድ ዘይበቕልኻ ዝበሃለሉ እዋን ግዚኡ በጺሑ ኣሎ። ድሕሪ ደጊም ሓሳዊ ከም ኣፉ፣ ሰራቒ ከም ኢዱ ዝበሃል ነገር ኣይክህሉን እዩ። ኩሉ ነገር ብሕግን ስርዓትን እዩ ክኸይድ። ግን ሓምሊ ብዘውጽኦ ጸገም ኣይትኹራዕ ስገም ከም ዝበሃል፣ ጽባሕ ንግሆ ጀጋኑ ተበጅዮም ብዘምጽዎ ናጽነት ዝወራዘዩ ሰባት ክንርኢ ምዃንና ኣይትስሓቱ ኢኹም። ድቅ ምስ በለ ኩራራ ፈሪሑ፣ ኣታ ወዲ ረዛን ዓርከይ፣ ንዓባ ገለ ሕተቶ እሞ ካብዚ ፖለቲካ ክወጽእ ሰብኣይ፣ ዋታ ምጉዕ ከልክመና እዩ ያኸ። ብምባል ሕሹኽ በሎ። ስማዕ እንዶ ዶክተር፣ ብቐዳማይሲ ኣብ ዝቕጽል ብዛዕባ ዓይነት ሰባት ክገልጸልኩም ኢልካና ነይርካ ኢኻ እሞ፣ ንሱ ዶ ክትነግረና? ብቕድሚኡ ግን ሓንቲ ሕቶ ኣካቲዓትና ኣላ እሞ ክንሓተካ መልሰልና ግዳ። ኢሳያስ ዝብል ስም እንታይ እዩ ትርጉሙ? በሎ ወዲ ረዛን ነቲ ኣብ መንጽሩ ዝነበረ ቀጢን ነዊሕ ማእምር ማለት መምህር ትኩር ኢሉ እናጠመተ። ብመሰረት መጽሓፍ ቅዱስ ኢሳይያስ ማለት እግዚኣብሔር መድሓኒ ማለት እዩ። ሳሙኤል ማለት ከኣ እግዚኣብሔር ኣብ ግዜ ሽግረይ ሰምዓኒ ማለት እዩ። ከምኡውን ሕዝቅያስ ማለት እግዚኣብሔር ሓያል እዩ ማለት እዩ። ሃና ማለት ከኣ ጸጋ ማለት እዩ። ሶፋንያ ማለት እውን እግዚኣብሔር የድሕን እዩ ማለት እዩ። ቶማስ ማለት ከኣ ማንታ ማለት እዩ። ናሆም ማለት መጸናንዒ ማለት እዩ። ናታን ማለት ከኣ እግዚኣብሔር ሃበ ማለት እዩ። ኣልኣዛር ማለት እግዚኣብሔር ረድኣኒ ማለት እዩ። ኣማኑኤል ማለት ከኣ እግዚኣብሔር ምሳና እዩ ማለት እዩ። ኣሴር ማለት ሕጉስቲ ማለት እዩ። ኣስቴር ማለት ከኣ ኮኾብ ማለት እዩ። ኢዮኣብ ማለት እግዚኣብሔር ኣቦ እዩ ማለት እዩ። ኤርምያስ ማለት ከኣ እግዚኣብሔር ልዕል የብል ማለት እዩ። ኬብሮን ማለት ሕብረት ማለት እዩ። ዮናስ ማለት ከኣ ለዋህ ማለት እዩ። ዮዳሄ ማለት እግዚኣብሔር ይፈልጥ ማለት እዩ። ክሳዕ እዚ በሪልኩም ክኸውን ተስፋ ገብር። ካልእ ሕቶታት እንተሊኩም እውን ከይተሰከፍኩም ሕተቱኒ። ዓቕመይ ዝፈቕዶ ኩሉ ከይበቐቕኩ ክምልሰልኩም ክፍትን እየ። ምኽንያቱስ ፍልጠቱ ዘየካፍል ምሁር መሃይም ስለ ዝጽዋዕ፣ ኣነ ባጊር ማለት ኣዝዩ ድሑር ሰብ ክጽዋዕ ኣይደልን እየ። ብተወሳኺ ስቕ እንተበልካ ከብዲ ይመልእ፣ እንተተዛረብካ መሬት ይመልእ ስለ ዝኾነ፣ ከብድና ከይመልእ ተዛሪብና ኣጉዲልናሉ፣ መሬት ከይመልእ ኸኣ ዘረባ ዓቂንና ኣቋሪጽናዮ ኣለና። የቐንየለይ በሉ። ብምባል ኮፍ በለ። ኣታ ወዲ ረዛን ዓርከይ፣ ንኺድ እባ ናብ ገለ ሽውያ ነጽንዕ። ዋ ጽባሕ እኮ ፈተና ኣለና። በሎ ኩራራ ንወዲ ረዛን ብድሕሪ ኣብዛ ደቂቕ እዚኣ። እዋ፣ ቀሊል እንድዩ እሞ፣ እንታይ ምጽናዕ ኣድልዩና? ህዋ፣ ቀሊል ኣይኮነን፣ ያኸ ከቢድ እዩ። ንዓናይ ደኣ ናብ ገለ ኸይድና መጽሓፍቲ ንገናጽል። በሎ ኩራራ ዕትብ ኢሉ። ኦኬ ንዓናይ። ግን ኩራራ ዓርከይ፣ ኩሉ ግዜ ኣብ ክፍሊ ምስ ኣተኻ መምህር ክገልጽ ከሎ ሓሙሽተ ነገራት ግድን ክትገብር ኣለካ። በሎ ወዲ ረዛን ብርልኡ ዓቲሩ። እንታይ እየን ሓሙሽተ ነገራት ከ? ቀዳማይ፣ ቅድሚ ናብ ክላስ ምእታውካ ስነ ኣእምራዊ ምቅርራባት ምግባር። ካልኣይ፣ ኣብ ክፍሊ ምስ ኣተኻ ድማ መምህር ክገልጽ ከሎ ኣድህቦኻ ብምሉኡ ናብኡ ጥራይ ምቕናዕ፣ ማለት ካልእ ዘይምሕሳብ። ሳልሳይ፣ ዝሰማዕካዮ ኣዝዩ ኣገዳሲ ነጥብታት ብጥንቃቐ ኣብ መዘከርካ ምምዝጋብ። ራብዓይ፣ ሓሙሽቲኤን ናይ ስምዒት ህዋሳትካ ምስታፍን ዘይተረዳእካ ነገራት ብዘይ ፍርሕን ሕፍረትን ምሕታትን። ሓምሻይ፣ ብብጾትካ መማህርትኻን ከይትጽሎ ነብስኻ ምሕላው እዮም። ንኣብነት፣ መምህር እናገለጸ ከሎ ኣነ እንተ ተዛሪበካ ንዓይ እዝኒ ዘይምሃብ። በሎ። ኮይሰን ወዲ ረዛን ዓርከይ፣ ከምኡ ክገብር እየ። ኣንድያ እሞ በል ሕጂ ንኺድ። ብምባል ተንስአ ኩራራ። እሞ ናብዛ ቤት ፍቕሪ ሃገር ዘላ ሓዳስ ቤት ንባብ ዶ ንኺድ? ሓተተ ወዲ ረዛን። ህዋ፣ እንታይ ኾንካ እታ ወዲ ረዛን ዓርከይ? ዋ፣ ናብ ላይብረሪ ክንኣቱ? ዋ፣ እሂ፣ ንኣትዎ። እንታይ ጸገም ኣለዎ ድዩ? ሓተተ ወዲ ረዛን። ብኣታ ወዲ ረዛን ዓርከይ፣ ኣብኡ ደኣ እቶም ኣብ ቤት ሻሂ ፍቕሪ ሃገር ዘለዉ ደገ ገዛውትና ተራእዩኒኸ። ሰይጣውንቲ ናብ ቤተ ክርስቲያን ይኣትዉ ነይሮም ኢሎም ክላገጹልና? ጥራውስና ሒዝና ናብ ገለ ጽምው ዝበለ ቦታ ኸይድና ዘይነጽንዕ ያኸ? ኣታ ኩራራ ዓርከይ፣ እዛ ከይብሉኒ ትበሃል ነገር እንዶ ግደፋ። ኣብዛ ደቂቕ እዚኣ እንታይ ኢልካ መስለካ? ሰባት ክሓምዩ ዝጅምሩ ኣብ ውሽጦም ባዶነት ክስምዖም ከሎ እዩ። ነዚ ባዶነት እዚ ንኻልኦት ሰባት ብምንእኣስ እዮም ክምልእዎ ዝፍትኑ ኢሉ ነይሩ። ስለዚ እቲ ብዝኾነ ነገር ዝሓምየካ ሰብ ካባኻ ከም ዘይሓይሽ 100% ርግጸኛ ኹን። በሎ። ኮይስ ወዲ ረዛን ዓርከይ፣ ወረ ዝበሉ ይበሉ፣ ንዓና ሕራይ። ብምባል ድማ ናብ ቤት ንባብ ዕዳጋ ሓሙስ ገጹ መሪሕዎ ከደ ኩራራ። ኣብቲ ቤት ንባብ ኣትዮም ዘዘድልዮ መጽሓፍቲ ኣልዒሎም ከኣ ክነቡ ጀመሩ። ሰንበት 19 ግንቦት 1991 ዓመተ ምህረት ልክዕ ሰዓት 10 ረፋድ ኣብ የማናይ ወገን ግንባር ደቀምሓረ፣ ማለት ካብ ጎቦ ሰሰብ ክሳብ ጉራዕ ኣብ ዝነበረ ዕርድታት ጸላኢ ዛዛሚ ኲናት ተጀመረ። ብኹሉ ወገናት እቲ ግንባር ከኣ ድምጺ ከበድቲ ኣጽዋርን ናይ ህጁም ጠያይትን ከም ቆሎ ጠራዕራዕ በለ። በለን፣ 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 ይሃድማ ኣለዋ። ዓሽ ያሆ። ኣጆኻ ሓየት ወዲ ኤረይ። ንጸጋም ክብሊ ጓል ገበል፣ ንጸጋም ክብሊ። እወ በለ፣ እንዳ ሱቅ እያ ተሪፋትና ዘላ። ዓሽ። ሃሎ፣ ሃሎ። መን ኢኻ? ትርግእ ዲኻ? እወ፣ እወ፣ ጽቡቕ ንስጉም ኣለና። በልወን፣ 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 ቀሪበን እየን እዘን ወኻሩ፣ በልወን። ጸገም የለን ኮይስ። ሕረ፣ ሕረ፣ ሕረ። እናበላ ዝዋግኣን ዘዋግኣን ደቂ ኣንስትዮ ነቲ ግንባር ዝያዳ ኣናወጽኦ። ድምጸን ልዕሊ እቲ ብየማነ ጸጋም ዝፋጽ ዝነበረ ዓረራት ይስማዕ ስለ ዝነበረ ኸኣ፣ ነቲ ንሳልስቲ ብዘይ ዕረፍቲ፣ ብዘይ ምግብን መስተን ኣትኪሉ ዝዋጋእ ዝነበረ ተጋዳላይ ሓያል ቀረድን፣ ማለት ኒሕን ሞራልን ሃቦ። ዕለት 21 ግንቦት 1991 ዓመተ ምህረት ልክዕ ሰዓት 11 ናይ ንግሆ ድማ፣ ድሕሪ ናይ ሰለስተ መዓልታት ሓያል ውግእን ከቢድ መስዋእትን፣ ከተማ ደቀምሓረ ምሉእ ብምሉእ ኣብ ትሕቲ ቁጽጽር ህዝባዊ ሰራዊት ኣተወት። ኣብቲ ዕለት እቲ እውን መራሒ ስርዓት ደርግ ኮሎኔል መንግስቱ ሃይለማርያም ወልደ ኣይና ካብ ኢትዮጵያ ናብ ሃገረ ዚምባብወ ከም ዝሃደመ ተገልጸ። ግንባር ደቀምሓረ ምስ ፈረሰ ኸኣ እቲ ካብ ከተማ ድባርዋ ክሳብ ዶብ ትግራይ ዓስኪሩ ዝነበረ ሰራዊት ኢትዮጵያ ተጠርኒፉ ናብ ሃገሩ ክሰግር ተበገሰ። ኣብ መገዲ ተዓጊቱ ስለ ዝተኸርደነ ግን ከይፈተወ ብዕለት 23 ግንቦት 1991 ዓመተ ምህረት ምስ ሙሉእ ኣጽዋሩን ንብረቱን ነቶም ን30 ዓመታት ዝኣክል ዝረገጾም፣ ዘበሳበሶም፣ ዘሳደዶምን ዝኣሰሮምን ዝቐተሎምን ኤርትራውያን ከይፈተወ ኢዱ ሃበ። እቲ ኣብ ኣስመራን ከባቢኣን ዝነበረ ሰራዊት ደርግ እውን 23 ግንቦት 1991 ዓመተ ምህረት ናይ ምሸት ተጠርኒፉ ናብ ጎረቤት ሃገር ሱዳን ንምኻድ ናብ ከረን ገጹ ክሃድም ጀመረ።